ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ናይ ሎም መደብና እውን፣ ከም ልሙድ ሰሙናዊ መደብ ሩቅያ ሸርዕያ ዝብል እውን ሒዝናልኩም ቀሪብና ኣለና። ሎሚ ምሳና ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ወራህመቱላሂ ወበረካቱ። ሸኽ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ እንዳቕረብኩ መርሓባ ንብለኩም። ኣህለን ወሳህለን ኣቡ ሓኒፋ። ኣቡ ሓኒፋ፣ ዝሓለፈ ግዜ፣ ብዛዕባ ዘይሕጋዊ ዝኾነ ወይ ከዓ እቲ ሕጋውን ዘይሕጋውን ዝኾነ ዝብል፣ ብፍላይ ድማ ኣብ ሃገርና ይኹን ኣብ ካልኦት ዝረኣይ ነገራት ዘይሕጋዊ ንብሎም ከምዚ ናይ ሕርዚ ድዩ ናይ ካልእ ነገራት ርኢና ነርና እሞ ብስእሊ ኣሰኒና። ሎሚ እውን፣ ናቱ መቐፀልታ ኮይኑ ግን ብፍላይ ድማ ኣብቲ ዕቁድ ሕጂ ዝሓለፈ ግዜ እንታይ ርኢና፣ እንታይ እዮም ዝገብሩ፣ ከመይ ገይሮም እዮም፣ ኣብ ምንታይ ቦታታት ትገብሮ ወይ ከዓ ነቲ ስሕር፣ ንዕኦም ዝኸውን መሳለጢ ስኒ ካብቲ መሳርሕታት ዝጥቀሙሉ ዳርጋ ኢና ርኢና ማለት እዩ። ከም ሕርዚ ዝኣመሰለ ወይ ዕንቁታት ድዩ ወይ ገለ፣ ኣብ ውሽጢ ነገራት፣ ሸፊኖም ዝገብርዎ ጠልጠል ዝብል ናይ ደቂ ኣንስትዮ ናይ እዝኒ ይኹን ናይ ገለ እዚታት ተመሳሳሊ ነገራት ርኢና ነርና እሞ፣ ብፍላይ ሕጂ ኣብቲ ናይ ረብጥ ዝብልዎ እሞ ከዓ ኣብ ሕርዚ ይኹን ወይ ኣብ ዝኾነ ነገር ገይሮም፣ ርቡጥ ዝገብርዎ ነገራት ኣሎ። ዝእሰር ነገራት ከም ጨርቂ ድዩ ወይ ጨጉሪ ድዩ ከምኡውን ገመድ ድዩ ዝኾነ ነገራት፣ ዝኣስርዎ ነገራት ኣሎ እሞ ሎሚ እስኪ ንዕኡ ንርኣይ ብማለት ኢና። ስለዚ፣ ናይ ሎሚ ዝእሰር ዕቁድ ወይ ከዓ ስሕር እንታይ እዩ ንዝብል ክንርኢ ማለት እዩ። ብፍላይ ኣብታ ዕቁድ ትብል ነገራት ሕጂ ምስቲ ናይ ቁርኣን ኣታሒዝና ዕቁድ እንታይ ማለት እያ? ኦኬ፣ ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሳሕቢሂ ወመን ዋላ። ኣቐድም ኣቢልና ቅድሚ ኩሉ፣ ያኒ፣ ነገራት ኣደምሶን ክልተ ነጥቢ እንሻኣላህ ተዓላ ንሳተን ነብርሀን እሞኒ እዚኣተን እንድሕር በሪሀናልና ናብዚ ኩሉ ንሕና ንዛረበሉ ዘለና፣ ጠይብ፣ ከመይ ገይሩ እዩ፣ እቲ ሓቅነቱ፣ ለመታት እዚታት ኩሉ ክርዳኣና ክእል እዩ። ቅድም ቀዳድም፣ ረብል ዓለሚን ስብሓነ ወተዓላ ንኣደም ምስ ፈጠሮ ረብል ዓለሚን ስብሓነ ወተዓላ፣ ኣነ ሸይጣን ቅድሚኡ ተፈጢሩ ነይሩ ነው፣ ወልጃኑ ኸለቅናሁ ምን ቀብሉ። ጠይብ፣ ቅድሚ ደቂ ሰብ ነቶም ኣጋንንቲ ፈጢርናዮም። ሸይጣን ነይሩ ቅድሚ ኣደም። ንሽሓት፣ ሽሓት፣ ሽሓት ዝኾኑ ዓመታት፣ እንታይ ዝበሃል ነይሩ፣ ኣብ ላዕሊ ኮይኑ፣ ጠይብ፣ ንረብል ዓለሚን ስብሓነ ወተዓላ ግዝኦ ነይሩ። ረብል ዓለሚን ስብሓነ ወተዓላ ክብ ኣቢልዎ እቲ ደረጃ ናቱ ምስቶም መላኢካ። ፈብዚ በፂሑ ነይሩ ንሱ። ካብዚ ተተበጊሱ ዳሕራይ እቲ ሓሰድ ናቱ፣ እቲ ሕቅድ ናቱ፣ እዚታት ኩሉ መፂኡ። ጠይብ፣ ረብል ዓለሚን ስብሓነ ወተዓላ ንኣደም ምስ ፈጠሮ፣ ብኢዱ ፈጢርዎ ረብል ዓለሚን ስብሓነ ወተዓላ። ጋና ነቶም መላኢካ ይተዛረቦምን ኣሎ ረብል ዓለሚን ስብሓነ ወተዓላ ብዛዕባ ናይ ኣደም፣ ብዛዕባ ናይ ገለ ብዙሕ ነገራት ገና እንታይ ዝበሃል። ፈንሱ ጠብዓን ምስኣቶም ሰምዕ ኣሎ እቲ ወረታት ረብል ዓለሚን ስብሓነ ወተዓላ ዝብሎ፣ ኢኒ ጃዒሉን ፊል ኣርዲ ኸሊፋ። ጠይብ፣ ሓደ ፍጡር ክፈጥር እየ። ሕጂ ረብል ዓለሚን ስብሓነ ወተዓላ፣ ጠይብ፣ ፈጣሪ እዩ። እዚ ሓደ ካብቲ ባህርያት ናቱ እዩ። ፈጣሪ ብምዃኑ ድማ ጠጠው ኣይብልን እቲ እንታይ ዝበሃል ናቱ። ክሳብ ሎሚ፣ ክሳብ ያኒ እንታይ ዝበሃል መጨረስታ የብሉን እዚ ነገር እዚ። ፈጢሩ ተወዲኣ እታ ነገር እቲኣ፣ ሕጂ እታ ናቱ ዘላ ባህሪ ፈጣሪ ብምዃኑ ጠጠው ኢላ ኣላ። ከምኡ የለን። ኣላህ ስብሓነ ወተዓላ ከምቲ ዝብለና፣ ወየኽሉቁ ማ ላ ተዕለሙን። እሳ ያኒ ክትግምቶ ዘይትኽእል ዓይነት ናይ ፍጡራት ኣሎ። ካብዚ ኩሉ ሚልያራት፣ ሚልያራት፣ እንታይ ሚልያራት፣ ያኒ ብለካ ቁፅሪ ከማን እንታይ ዝበሃል ይመስል፣ ወሰን ዘለዎ ይመስለኒ። ኣነ እቲ ናይ እንታይ ዝበሃል ናይ ረብል ዓለሚን ስብሓን ወተዓላ ተግባር። ጠይብ፣ ጠጠው ኣይብልን እዩ። ጠይብ፣ ደስ ዝበሎን ቃሕ ዝበሎን ፈጠር ረብል ዓለሚን ስብሓን ወተዓላ፣ ክሳብ ሎሚ ጠጠው ኣይብልን እዩ እዚ ነገር እዚ። ግን ካብዚኣቶም ኩላቶም እቲ ዝጠቐሶ ረብል ዓለሚን ስብሓን ወተዓላ ዝክሪ ይብሉ። ጠይብ፣ ከምዚ ክገብር እየ፣ ግንመታት መበሊኡ ረብል ዓለሚን ስብሓን ወተዓላ፣ መዘም መላኢካ እዚኣቶም ኣይገድሶምን፣ እንታይ እዩ ዝገብር ረብል ዓለሚን ስብሓን ወተዓላ፣ እንታይ እዩ ዝገብር? ንሳቶም ናቱ ፍጡራት እዮም፣ ንሳቶም በራይ እዮም። ፈረብል ዓለሚን ከማኽሮም ክብሎም ግንመታት ሲ፣ ጠይብ፣ ግን ደኣ ኸ ሓደ ፍጡር ምስ በፅሐ ረብል ዓለሚን ስብሓን ወተዓላ ከምዚ ዝኣመሰለ ክፈጥር እዩ። ፈንሳቶም ኩላቶም ተደኒቖም፣ ንምንታይ? ጠይብ፣ ሓራይ ንምንታይ ደኣ ኢልካ ትነግረና ዘለኻ እንተ ረብል? ጠይብ፣ ብኻልኦት ዘይፍፀም። ኔት ትቆራርፅ ኣሎ መስለኒ፣ ክቡራት ተኸታተልቲ። ምናልባት፣ እቲ ሳላት ኣትዮ ኸውን፣ ኮል ገለ ኣትዮ ኣሎ። እንሻላ ኣቡ ሓኒፋ ትሰምዓኒ እንተለኻ። ጠይብ፣ እንሻላ ክምለሰና እዩ ኣቡ ሓኒፋ ብዛዕባ ናይዚ ጉዳይ እዚ ክነግረና ማለት እዩ። ክቡራት ተኸታተልቲ፣ እንሻላ ክንፅበ ኢና ክሳብ እቲ ኔት ዝመፆ ማለት እዩ። ስለዚ ኣብተን ክዛረበን ዝፀንሐ እንሻላ ኣቡ ሓኒፋ መፂኻ። ኦኬ። ሰላም ዓለይኩም። እንሻላ። ዓለይኩም ሰላም ወረሕመቱላሂ ተዓላ ወበረካቱ። ኦኬ። ያኒ ካብታ ጠጠው ኢልና ዝነበርና ክንቅፅል እንሻላ ብኢዝኒላህ ዓዘ ወጀል። ፈረብል ዓለሚን ስብሓነ ወተዓላ ያኒ ልካስ ነቶም መላኢካ ክነግሮም እንከሎ ሓድሽ ፍጡር ክፈጥሮ ደልየ ዘለኹ ኣሎ። ጠይብ፣ እዚ ስለ ዘኽበሮ እዩ ረብል ዓለሚን ስብሓነ ወተዓላ ብኡ ገሊፅሎም። ፍልይ ዝበለ እንታይ ዝበሃል ስለ ዝኾነ፣ ፍጡር ስለ ዝኾነ፣ ከምቶም ካልኦት ፍጡራት ረብል ዓለሚን ስብሓነ ወተዓላ፣ ያኒ ቀፂሉ ዝፈጥሮም ዘሎ፣ ጠይብ፣ ከማኸር ኣይድልየን እዩ፣ ለኣኑ እሱ እቲ ፈጣሪ፣ እሱ እቲ ዋና። ግን ደኣ ኸኒ ብሓደ ምስ በፅሐ፣ ለኣኑ እዚ ሓደ ዝፈጥሮ ዘሎ ረብል ዓለሚን ርክብ ኣለዎ ምስቶም መላኢካ ኮይኖም ምስቶም ካልኦት። ጠይብ፣ ዓብዪ ክብረት ዘለዎ ፍጡር። እዚ ድማ ንኣደም ዓለይሂ ሰላም። ሕጂ በቃ ረብል ዓለሚን ስብሓነ ወተዓላ ብኢዱ ፈጢርዎ። እዛ ሓደ እቲ እንታይ ዝበሃል ፍጡር ረብል ዓለሚን ዝፈጠሮ። እቲ ካልእ ኩን ኢልዎ ኸውን ልክዕ ከምታ ልክዕ ረብል ዓለሚን ስብሓነ ወተዓላ ደይዎ ዘሎ። እዚ ፍጡር ግን ረብል ዓለሚን ብኢዱ ፈጢርዎ። ክብረት ዘለዎ ከም፣ ያኒ ስብሓንላህ፣ ያኒ ከም ምዃኑ ዘርኢ። ፈሸይጣን ኣብዚኣ፣ ጠይብ፣ ናተይ ኢሉ ኣብ ውሽጡ ኣትዩ ተመራሚሩ። ንክንደይ እዋን ዝኾነ ኣላሁ ኣዕለም። ያኒ ካብቲ ዝበለና ረሱሉላሂ ሰለላሁ ዐለይሂ ወሰለም፣ ኣደም ጋና ጭቃ እንከሎ፣ እታ ሩሕ ካይተነፍሐት እንከላ፣ ሸይጣን ኣትዩ፣ ብኣፉ ኣትዩ፣ ጠይብ፣ ተዛዊሩ፣ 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 እዚ ኩሉ ናቱ ዘሎ፣ እንታይ ዝበሃል፣ ኣካላቱ ብውሽጢ ኩሉ እንታይ ርእይዎ ኣሎ ማለት እዩ። ጠይብ፣ ብኣፉ ኣትዩ ብመቐመጭኡ ወፂኡ፣ እንታይ ኢሉ ሽዑ ኢሉ፣ ኣነስ ረብል ዓለሚን ስብሓነ ወተዓላ ተትስልጠኒ፣ ረብል ዓለሚን ቁድራ ተትህበኒ ነዘሲ፣ ጠይብ፣ ድኹም ከም ምዃኑ፣ ጠይብ፣ ምርኣኽዎ ነይረ ንረብል ዓለሚን ስብሓነ ወተዓላ። እዚ ድማ ዕቤታ ዘለዎ፣ ዕቤት ከም ዘለዎ ወይ ድማ እንታይ ዝበሃል ዘርኢ ማለት እዩ፣ ናይ ክብር ናይ ሸይጣን። ትዕቢት። ስለዚ ሲ፣ ትዕቢት ዘለዎ። ስለዚ ሲ፣ እታ ቀዳመይቲ፣ እቲ ሸይጣን ወይ እቶም ሸይጣውንቲ ወይ እቶም ኣጋንንቲ ነቲ ሲስተም ናይቲ ወዲ ሰብ ካብ ጨጉሩ ኣትሒዝካ ክሳብ ኣጻፍርቲ ናይ እግሩ፣ ጠይብ፣ ከመይ እዩ ዝሰርሕ፣ ከመይ እዩ ዝካየድ፣ እዚታት ኩሉ ፍልጠት ኣለዎ። ጠይብ፣ ከምዚ ናይ እሱ ሕጂ በጊዕ ክርኢ እንከሎ ወይ፣ ጠይብ፣ ወይ ብዕራይ ክርኢ እንከሎ ከምኡ ኣይኮነን እቲ እንታይ ዝበሃል ዝርእዮ ንዑ ነቲ ወዲ ሰብ። ላ፣ ነዚ ወዲ ሰብ እዚ ተመራሚሩሉ፣ ኣጽኒዕዎ፣ ኩሉ ኣካላት ኣብ ውሽጡ ፈጢርዎ ዘሎ ረብል ዓለሚን ከመይ ገይሩ እዩ ዝሰርሕን ከመይ እቲ፣ ያኒ፣ ርክብ ኣብ መንጎ እዚ ኩሉ እንታይ ተማሂርዎ እዩ እቲ ሸይጣን። እዚኣ እታ ቀዳመይቲ። እታ ካልኣይቲ ድማ ስሕር ክንብል ከለና ንሕና ኣብዚ ናይ ስሕር ናይ እንታይ ዝበሃል ናይ ስሕር ዝተፈላለዩ ዓይነት ከምዚ ሓታ ኣብዚ ናይ ዑቀድ፣ ያኒ፣ ወሚን ሸሪ ነፋሳቲ ፊል ዑቀድ፣ እተን ዝጥምራ ብስሕሪ ገለመታት። እዚ ኩሉ፣ ጠይብ፣ እንታይ ዝበሃል እዩ፣ ኣደም ሶኒ፣ ብሃንደበት ዝኸውን ኣይኮነን። ሓደ ሰብ ስቕ ኢልካ ምሽ ኣለካ፣ ከምዚ ክኸውን ደልየ ኣለኹ፣ ቱፍ፣ ቱፍ፣ ቱፍ ገለመታት ይብል። ላ፣ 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 ሲስተም ኣለዎ። ጠይብ፣ ፍልጠት እዩ። ናቱ እንታይ ዝበሃል ዳያግራምስ ኣለዎ። ናቱ፣ ያኒ፣ እንታይ ዝበሃል ኣለዎ፣ ያኒ፣ ስርዓት ኣለዎ። ጠይብ፣ እዚ ናይቶም ሸይጣውንቲ ምስኣቶም፣ ምስቲ ኔቸር ናቶም፣ ምስቲ ናቶም ጠቢዓ፣ ምስቲ ናቶም ተፈጥሮ ዝኸይድ ስለ ዝኾነ፣ ጠይብ፣ እሳቶም ጽቡቕ ገይሮም ይርድእዎ፣ ከካይድዎ እውን ብዙሕ እንታይ ዝበሃል ኣለዎ ማለት እዩ። ያኒ፣ መሳለጢ ገለመታት ኣለዎ ነዚኢታት ነገራት እዚ። ብኢደ፣ ያኒ፣ ብለካ ወዲ ሰብ ተማሂርዎስ ሓንቲ ካብኡ እንታይ ዝበሃል ክገብር ኣይክእልን እዩ። ያኒ፣ ክጥቀመሉ ይክእልን እዩ እዚ ወዲ ሰብ እዚ ብፍጹም። ፈብኸምኡ ዝኣክል ረብል ዓለሚን ስብሓነ ወተዓላ ምስቲ ጠቢዓ ናይቶም ሸይጣውንቲ ዝካየድ ስለ ዝኾነ፣ ጠይብ፣ ምስኣቶም ሂቦ። ሓታ እቶም ደቂ ሰባት ይብለና ረብል ዓለሚን ስብሓነ ወተዓላ፣ ፈየተዓለሙነ ሚንሁማ። ጠይብ፣ ካብቶም ሸይጣውንቲ፣ እቶም ሸይጣውንቲ ካብቶም መላኢካ፣ ያኒ፣ ሃሩት ወማሩት እንታይ ዝም ተባሂሎም፣ እሳቶም ሒዞም ኣለዉ እቲ ፍልጠትን እቲ ዕልምን። ፈረብል ዓለሚን ስብሓነ ወተዓላ ኣብዚ እንታይ እዩ ዝበሃል? ነቶም፣ እንታይ እዩ ዝበሃል? ሱልጣን ናቱ ሂብዎም ነቶም ኣጋንንቲ። እዚ ምስኣቶም እዩ ዝካየድ ዘሎ ማለት እዩ። ሕጂ እቶም ደቂ ሰባት ካብኣቶም እዮም ዝመሃሮም፣ ናብኣቶም እዮም ዝጽግዑ፣ ነዚኢታት ከሳልጥዎ፣ ነዚኢታት ክገብርዎ። እሳቶም ከ የብሎምን፣ ክእለት የብሎምን ብፍጹም። ከምቲ ዘይብልና ንሕና እዛ ስሕሪ እዚኣ ናይ ግድን ኣብ ስውነት ናይ ወዲ ሰብ ኣትያ ክትስቆር ኣለዋ፣ ክትሽከል ኣለዋ፣ ኣብቲ ደሙ ክተብል ኣለዋ። ንሕና ከመይ ጌርና ኣብ ስውነት ናይ ወዲ ሰብ ክትኣቱ ትኽእል ኢኻ? እታ ሓንቲ ንሕና በጺሕናያ ዘለና ሕጂ ሓደ ሰብ ከምቶም ደካትራ ሕጂ ከብዱ ቀዲዶም፣ ጠይብ፣ ኣብ፣ እንታይ እዩ ዝበሃል፣ ምሽ ኣለካ፣ ያኒ፣ እተን ሕማማት ዘለዋ ገለመታት፣ ምክን እዚኣተን ቆርጸን፣ እዚኣቶም ኣቢሎም ገለመታት፣ ጠይብ፣ እዚኣ ትኩስዋ፣ እዚኣ። ግን ኣብቲ ውሽጢ ናይቲ ሲስተም ክኣትዉ ይክእሉን እዮም። ግን ነቲ ሸይጣን ረብል ዓለሚን ስብሓነ ወተዓላ ሂብዎም፣ ወይ ድማ ነቶም ኣጋንንቲ ዝኣመሰለ ክእለት ሂብዎም። ከምቲ ዝበሎ ረሱሉላህ ሰለላሁ ዐለይሂ ወሰለም፣ "እነ ሸይጣነ ለየጅሪ ምን እብኒ ኣደም መጅረ ደም።" ጠይብ፣ ያኒ እቲ ሸይጣን ሲ ረብል ዓለሚን ክእለት ሂብዎ ዘሎ ብማዕዶ ኮይኑ ድዩ ወይ ድማ ንሱ ባዕሉ ኣትዩ ንውሽጢ? ሪኢኻ ኣለኻ? ሓታ ኣብቲ ደም፣ ጠይብ፣ ኣብቲ ቱቦ ናይቲ ደም እንታይ ዝበሃል ዝኸደሉ ኣብኡ ክኣቱ ክእል እዩ። መዓኑ እዚ ሕቱም እዩ ኣደም ሰብ። ሕቱም፣ ሕቱም። ኣብ ስውነት ናይ ወዲ ሰብ ብዙሕ ነገራት እንታይ ዝበሃል ክህልዎ ክእል እዩ። ከብድኻ ቅደድ የብል ገለመታት። ግን እቲ ቱቦ ናይቲ እንታይ ዝበሃል ናይቲ ደም፣ ጠይብ፣ ሕቱም። ጠይብ፣ ኣብ ኩሉ እንታይ ዝበሃል፣ ያኒ፣ ኣካላት ናይ ወዲ ሰብ ዝበጽሕ ስለ ዝኾነ፣ ብኸምኡ እዮም ድማ ረሱሉላህ ሰለላሁ ዐለይሂ ወሰለም ኢሎምና ማለት እዩ። ሕጂ ንመጽእ ኣብዚ ናይ ዑቐድ፣ ኣደም ሰብ። ሕጂ ክርድኣና ምእንታን፣ ስቕ ኢልካ ብሃንደበት ዝኸውን ገለመታት ነገራት ኣይኮነን። ቅድም ቀዳድም እቶም ሸይጣውንቲ ነዚኣተን ክገብርወን ፍልጠት ኣለዎም ብዛዕባ ናይቲ ሲስተም ናይቲ ወዲ ሰብ። ሓታ ብዛዕባ ናይ ወዲ ሰብ፣ ወዲ ሰብ ዘይፈልጦ ብዙሕ ነገራት ኣለዎ። ሓታ እዞም ሓካይም ገለመታት ክሳብ ሎማዓንቲ ይመራመሩ ኣለዉ፣ ጽባሕ ክመራመሩ እዮም። ሪኣ ኣላ፣ እቲ ምርመራ ናይቲ ወዲ ሰብሲ ዘካይድዎ ደቂ ሰባት፣ ያኒ ብዛዕባ ናይቲ ወዲ ሰብ ሲስተም ናቱ ከመይ እዩ? ጠይብ፣ ያኒ መላይን ዓመታት ክሳብ ሎማዓንቲ ጠጠው ኣይበለን። ብዙሕ ኣብ ስውነት ናይ ወዲ ሰብ ዘሎ ተኣምራት ረብል ዓለሚን ስብሓነ ወተዓላ ገይርዎ ዘሎ ወዲ ሰብ ንኽፈልጦ፣ ጠይብ፣ እንታይ ዝበሃል ክወስደሉ እዩ ማለት እዩ። ያኒ ከምዚ መላይን ዓመታት ክወስደሉ እዩ። እዚ ድማ ከመይ እዩ፣ እንታይ እዩ ዘርእየካ ማለት እዩ? ኣደምሶን፣ እቲ ኣፈጣጥራ ናይቲ ወዲ ሰብሲ ሓንጎል ናይ ወዲ ሰብ ስብሓንላህ ክብሎ ኣይክእልን እዩ። ያኒ መላይን ዓመታት ዝኾኑ ደቂ ሰባት ንደቂ ሰባት እናተመራመሩ እንዳበሉ ገለመታት ሲ ስብሓንላህ ክሳብ ሎማዓንቲ። ጠይብ፣ እቲ ሸይጣን ግን ሸዓ ንሸዓ ፈሊጥዋ። ኣብ እንታይ ዝበሃል ኣብ ስውነት ናይ ወዲ ሰብ ምስ ኣተወ ሽዑ ምስቲ ተመክሮ ናቱ፣ ምስቲ ፍልጠት ናቱ፣ ምስቲ እንታይ ዝበሃል ናቱ ዝነበረ፣ ጠይብ፣ ኣብ ልዕሊኡ ድማ ሕቕድ ኣሎ፣ ሓሰድ ኣሎ፣ ገለ ኣሎ። ካብኡ ተበጊሱ ጽቡቅ ገይሩ እዩ ፈሊጥዎ ናይቲ ወዲ ሰብ እንታይ ዝበሃል ማለት እዩ። ሕጂ ንሱ ነዘን፣ እንታይ እዩ ዝጎድኦ ነቲ ወዲ ሰብ ፈልጥ እዩ፣ ንፈልጥ እዩ። ጠይብ፣ እዚ ዑቀድ እዚ ከመይ እዩ፣ ከመይ ገይሩ እዩ ዝሰርሕ? ገለመታት ንዓና እንታይ ዝበሃል የብልናን። ያኒ፣ ብሩህ ዝኾነን ንጹር ዝኾነ ፍልጠት ብዛዕባኡ፣ ያኒ ፍጹም ዝኾነ ፍልጠት ብዛዕባኡ የብልናን። ክሳብ ሎማዓንቲ ንመራመር፣ ንመሃር ኣለና ብዛዕባ ናይ ከመይ፣ እንታይ እዩ እዚ፣ ከመይ ጌርካ እዩ ዝሰርሕ ዘብል ገለመታት። ሕጂ ኣብቲ ናይ እንታይ ዝበሃል ክምጽሕ ከለና፣ ኣብቲ ናይ ሸይጣውንቲ ገለመታት ክምጽሕ ከለና፣ ጠብዓን እቲ ናትና ዘሎ ፍልጠትን ተመክሮን ኣብዚ ብጣዕሚ እንታይ ዝበሃል እዩ፣ ያኒ ውሱን እዩ፣ ያኒ፣ ኣደምሶን። ግን ደኣ ኸኒ ኣሎ ሓደ ዓይነት ናይ ስሕሪ። ወረብል ዓለሚን ስብሓነ ወተዓላ ካብቲ ዓይነታት፣ ዝተፈላለየ ዓይነታት ናይ ስሕሪ ኣብ ቁርኣን ዘኪርልና ዘሎ። ጠይብ፣ ፈየተዓለሙነ ሚንሁማ ማ ዩፈሪቁነ ብሂ በይነል መርኢ ወዘውጅ። ኣብ መንጎ ሰብኣይን ሰበይትን ኣትዩ ዝፈላልዮም ዓይነት ናይ ስሕሪ ኣሎ። ብማዕዶ ኮይንካሲ፣ ስብሓንላህ፣ ነዚኣቶም ትፈላልዮም። ብውሽጢ፣ ኣብቲ ናይ ውሽጢ ገዛ ካይኮነ፣ ኣብቲ ናይ ውሽጢ ሓዳር ዘሎ ካይኮነሲ፣ ኣብ መንጎኦም ዘሎ ግርጭት ካይኮነስ፣ ብደገ መጺኡ ነዚኣቶም ዝፈላልዮም ዓይነት ናይ እንታይ ዝበሃል ክእለትን ሱልጣንን ኣሎ። እዚ ድማ ብስሕሪ። በቲ ዓይኒ ድማ፣ በቲ ዓይነት፣ በቲ ካልእ ድማ፣ ከምቲ ዝበለና ረብል ዓለሚን ኣብ ናይ ዛንታ ናይ ሰይድና ሙሳ፣ ፈኹይለ ኢለይሂ ምን ስሕሪሂም ኣናሃ ተስዓ። ስሕሪ ተኺል። ሓደ ሰብ ስብሓንላህ ዘየሎ ነገራት ከም ዘሎ ኮይኑ ይረኣዩ። ሰብ ኣብ ቅድሚኡ ስብሓንላህ ያኒ፣ ይኸዱ ይመፁ ገለመታ ካልኦት ዘይርእዩ። ንሱ ይረኣዩ። ጠይብ፣ ግን እሱ ዝርእዮ ዘሎ ሓቂ እዩ። እቶም ካልኦት ደኣሎም ክርእይዎ ዘይክእሉ ዘለዉ። እዚ ኩሉ ዓይነታት እዚ፣ ጠይብ፣ ተፈላለየ ናይ ስሕሪ፣ ሓንቲ ካብኣተን ድማ ተመበል ሳልሰይቲ ድማ እዚ ስሕሪ ዑቀድ ዝበሃል ምጥማር ማለት እዩ። ካብኡ እቲ ዓቂዳ ማለት እዩ። እቲ ዓቂዳ ናይቲ ወዲ ሰብ ኣብ ልቡ ምስ ኣተወ ነዚኣ ጥምር ኣቢሉ ምስ ኣበላ፣ ያኒ ዕር እንታይ ዝበሃል ኣቢሉ ኣትሪሩ ምስ ጠመራ እዚኣ ኣይትብለን ኣይትፍነውን እያ። ከምኡ ድማ ኣባና ኣብ ስውነትና ኣሎ እዚ ዑቀድ ኢሉ ዝፅዋዕ እንታይ ዝበሃል ኣብ እንታይ ዝበሃል ኣብ ስውነትና ኣሎ ከምዚ ዑቀድ ለንፋውያ ገለመታት ንብሎ እዚ ናይ መከላኸሊ ናይ እንታይ ዝበሃል ናይ ዲፈንስ ሲስተም ንብሎ ወይ ድማ ናይ እንታይ ዝበሃል ኣሚዩን ሲስተም ንብሎ እቲ መከላኸሊ እንታይ ዝበሃል ዘለና ኣሎ። ከምዚ ሓታ በጊዕ ክንሓርድ ከለና ዝከረካ ኣድምሶን እቲ ቆርበት እንድሕር ተቐሊጡ እንታይ ትርኢ? ይኣማ ኣብቲ እንታይ ዝበሃል ኣብቲ ላዕለዋይ እንታይ ዝበሃል ዘሎ ሌየር ከምዚ ያኒ ብቲ ስጋኻ ይበፅሕካ ከለኻ ኣብቲ ናይ እንታይ ዝበሃል ኣብቲ ናይ በጊዕ ይኹን ወላ እንታይ ዝበሃል ይኹን ኣሎ ትሪኦ ከምዚ እንታይ ዝበሃል ከምዚ ባሊና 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 ዝመስል። ኦኬ፣ እዚኣተን መከላኸሊ እየን፣ ግን ንሳቶም ይጥቀሙለን ነዚኣተን። ጠይብ፣ ብኣኣተን ገይሮም እንታይ ዝበሃል ነቲ ወዲ ሰብ ከብልዎ፣ ያኒ ክጎድዎ። እዚ ብውሽጢ ናይ ነፍሲ ወዲ ሰብ ወይ ብደገ ድማኒ ጠሚሮም ኣሲሮም ቱፍቱፍ ክብሉ እንከለዉ እዚኣተን ዘለወን ኣሰር ናብ ስውነት ናይቲ ወዲ ሰብ። እዚ እንሻላ ተዓላ ሎማ። ኣቡ ሓኒፋ፣ እንሻላ ክትቅፅል ኢኻ ምስዚኣ፣ ምክንያቱ ምስቲ ስእሊ እንዳረኣና እስኪ ክንከይድ ማለት እዩ። ምናልባት እቲ ዕቁድ ዝበሃል ሲ ንኣብነት ሕጂ ከም ዕቁድ ክንብል ከለና ሓደ ዝተኣሰረ ነገር ኢና ንብል ዘለና፣ ሓቂ ኣቡ ሓኒፋ? ሓቂ፣ እዋ። ዝተኣሰረ ነገር። ስለዚ ቱፍቱፍ እንዳበላ እዋ፣ ተጠማሚረን ዘሎ። ተጠሚረን ዘሎ። ሕጂ ኣብኣተን እዮም ንዓኣቶም ቱፍቱፍ ዝብሉነ ኣለዋ ዝበሃላ ነገራት። ኣብዛ ፈትሊ እዚኣ ንስኻ ትጥምራ ዘለኻ ቱፍቱፍ ትብለላ ኣብ ስውነት ናይቲ ወዲ ሰብ ኣብ ማዕዶ ዘሎ ኣብ ዘለዎ እዩ። እንሻላ ኣብ ካልእ ከተማ ይህሉ፣ እንሻላ ኣብ ካልእ ዓዲ ይህሉ፣ ወላ ባሕረ ስጊርካ እውን ኣብ ካልእ ኮንቲነንት ገለመታት ክኸውን ይኽእል እዩ። ግን እዚአን ኣታካ ሸዓ ንሸዓ ነቲ ወዲ ሰብ እንታይ ዝበሃል የብሎ፣ ይጎድኦ፣ ይሃስዮ፣ ኣብ ብዙሕ ነገራት ይውድቆ ነቲ ወዲ ሰብ እዚ። ስለዚ እታ ካልኣይቲ እውን እንድሕር ርኢና ንኣብነት ሕጂ الصورة الثانية إن شاء الله እዚታት እውን ኣሎ ዝተፈላለየ ዕቁድ ዝገብሮ ማለት እዩ። ሕጂ እሳቶም ክሓርዩ እንከለዉ ክትብሉ ንሓንሳብ ኣለዉ ከም ጨጉሪ ናይቲ ወዲ ሰብ ጨጉሪ እንድሕር ረኪቡ ንበሎ ሕጂ ጠይብ ኣብኡ ዝገብርዎ ምስቲ ሕማም ናይ ርእሲ ይኹን ናይ ምፅላል ገለመታት እንታይ ዝበሃል ዝተተሓሓዘ ነገራት እዩ። ጠይብ እንድሕር ተተኻኢሉ ዘሎ ፈትሊ ጥቀሙ። ሕጂ ንርኣዮ እዚ እንታይ ዝበሃል ንሓንሳብ እንታይ ክኾን እዩ ዝኽእል፣ እንታይ ዝበሃል ጨጉሪ ናይ እንስሳ ክኾን ይኽእል እዩ። እዚ እንታይ ዝበሃል እዚ ደረጃታት ኣለዎ ኣደምሶን። ፈትሊ ኖርማል ኣሎ፣ ተወሰነ ዓይነት ናይ ፈትሊ ኣሎ፣ ካብ ናይ እንስሳ ተወሰደ ያኒ ጨጉሪ። ጠይብ ንሱ ንባዕሉ ተፈቲሉ፣ ጠይብ ተዳልዩ፣ እዚ ክቡር እዩ። ጠይብ ካብ ተወሰነ ዓይነት ናይ እንስሳ፣ ናይ ፈረስ ድዩ ናይ ካልእ እንስሳ ድዩ ገለመታት፣ እዚኣተን ተፈቲለን እንታይ ኮነ ኣለዋ ማለት እየን፣ ክቡራት ኮይነን እዚኣተን ንዝኸበደ ዓይነት እንታይ ዝበሃል ናይ ስሕሪ ዝግበረሉ ማለት እዩ። ሕጂ ዘከረካ ኣደምሶን እቲ እንታይ ዝበሃል ኣኪዩለት ኢሉ ዝፅዋዕ ኣብ እንታይ ዝበሃል ኣብ ናይ ስሕሪ ገለ ክግብር ከለዉ ናይ እንግሊዝኛ እዚ ኣኪዩለት ኢሎም ዝፅውዑ፣ እዚ ናይ ቩዱ ኢሎም ዝፅውዕዎ። ቩዱ መብዛሕትኡ ናይ እንታይ ዝበሃል ብምስማር ድዩ ወይ ብመርፍእ እንታይ ዝበሃል ዘብል ዝጎድኦ ንወዲ ሰብ ማለት እዩ፣ ብኻራ ድዩ ገለመታት። ሕጂ ንሳቶም ካብ ሽምዓ ድዮም ወይ ከም ባምቡላ እንታይ ዝበሃል ሰሪሖም ብጨርቂ ወይ ገለ። ሕጂ ነዛ ባምቡላ እዚኣ ጠይብ ኣሎ ዝባጥ ኢሎም ነዛ እንታይ ዝበሃል ነዛ ባምቡላ እዚኣ ወግእዋ ብመራፍእ። ሕጂ ኣብታ ቦታ ዝወግእዋ ጠብዓ ንሳቶም ኣብ ቅድሚኦም መን ኣሎ ማለት እዩ? ኩስቶ። ንኩስቶ እየ ኣነ ክጎድኦ ደልየ ዘለኹ፣ ንኩስቶ እየ ኣነ ክሃስዮ ደልየ ዘለኹ። እዚ ኣብ ስእሊ ናቱ ኣብ እንታይ ዝበሃል ኣብ ሓንጎሎም ኣእትዮም ኣለዉ። ሕጂ ንዕኡ እዮም ዝገብርዎ ዘለዉ። እቲ እምነት ናይቲ ሳሕር ነገር እዚኣ ክገብራ እንከሎ ኣነ ሸኽሎ ኣለኹ ኢሉ ዝኣምኖ ዘሎ ብውሽጢ ናቱ እሱ እዩ እንታይ ዝበሃል ዝያዳ ነዚ እንታይ ዝበሃል ዘብሎ ማለት እዩ፣ ነዚ መጉዳእቲ እዚ ኩሉ ዘውዕሎ ሪኣ ኣለኻ። እሱ እዩ እቲ እምነት ናቱ። እንድሕር ደኣ ንሱ ዘይኣመን እንድሕር ኮይኑ፣ ጥራጥር እንድሕር ኮይኑ፣ ወላሂ ይብሉ ኣለዉ ገለ ኣይተብሎን ኣይትሰርሕን እያ። ፈእዕቲቃድ ኣሳሕር ነዚ ነገራት እዚ እንዳፈፀሙ እንከለዉ ንሱ ዘለዎ እምነት እዎ ክኸውን ኣሎ፣ ሕጂ የብል ኣለዉ፣ ሕጂ ብል ዕንቀፍ ኣለዉ፣ ሕጂ ብል የብል ኣለዉ፣ ከምዚ ኮንካ ኣለኻ። ሕጂ ንሕና ኣብዚ ናይ ቤተክርስትያን ትሪኦም ኣለኻ ኣደምሶን፣ እቶም እንታይ ዝበሃል ክገብሩ እንከለዉ ከምዚ ናይ እንታይ ንብሎ እቲ ሩቅያ ናቱ ማለት እዩ፣ ቻንቲንግ ወይ እንታይ ዝበሃል ሕጂ ትወፅእ ኣለኻ ብሽም ደሊቨራንስ ይብልዎ ንሳቶም። ደሊቨራንስ ይብልዎ። እወ፣ ደሊቨራንስ። ንሱ ኣምን ስለ ዘሎ ኣብዛ እዋን እዚኣ ኣደምሶን እቲ ሸይጣን መስኡ ይብል ማለት እዩ። ያኒ ይኸይድ ኣሎ። ጠብዓ እዚ ንኻልእ ነገራት ንምንታይ እዮም ከምኡ ኢሎም ንሳቶም ሕጂ ኣብ ጌጋ እንከለዉ እዚታት ዝገብርዎ ዘሎ ገድበታት ሲ ከመይ ገይሩ ዝኣኸውነሎም ኣሎ? እዚ ናይ ካልእ ቶፒክ እዩ። እዚ ሓንቲ መዓልቲ ዛሪብና ኣለና፣ ክንዛረበሉ ኢና ኣብዚ ክመፅእ ዘሎ። ግን ደኣ እቲ ዴሊቨራንስ እቲ እንታይ እዩ ዝበሃል ንባዕሉ እምነት ናቱ ዘሎ ኣብዚ እዋን እዚ የንድደካ ኣሎ፣ የብለካ ኣሎ፣ ይመታትረካ ኣሎ፣ ይመቐብለካ ኣሎ፣ ገለመታት ዶ ገለመታት ክብል እንከሎ፣ ጠይብ፣ ኦኬ፣ ጠይብ፣ ኻላስ፣ እቲ ሳቐት ወዲ ሰብ የብል ገለመታት፣ መዓኖ መብዛሕትኡ ተምሲል እዩ። ኣብዚ ተመሊስና፣ እዚ ጥማራት እዚ ጠብዓን ከመይ ገይሩ እዩ ናቱ ሲስተም ዝገበረሉ ረብል ዓለሚን ስብሓን ወተዓላ ኣሎ። ረብል ዓለሚን ስብሓን ወተዓላ፣ እዚ ሓደ ዓይነት ካብቲ ፍልጠታት ረብል ዓለሚን ስብሓን ወተዓላ ዝፈጠረ፣ ጠይብ፣ ዘበለ ግን ደኣ ኸኒ ከልኪልዎ ረብል ዓለሚን ስብሓን ወተዓላ። ኩልኩል ዝኾነ ሕጂ ኣለና ንዓና፣ ጠይብ፣ ያኒ ሙባሕ ዝኾነ ንስኻ ንኽትፈልጦ ኣሎ፣ ሓራም ዝኾነ ንስኻ ያኒ ስብሓን፣ መዓኑ ፍልጠት እዩ፣ ግን ደኣ ኸኒ ካይትቐርቦ ዝበለካ ረብል ዓለሚን ስብሓን ወተዓላ ሓደ ካብኡ እዚ ዕልሚ ስሕር። ጠይብ፣ ሓደ ሰብ ክመሃሮ እዚ ኩፍር እዩ። የውፅኦ ነቲ ወዲ ሰብ ካብቲ ያኒ ትኽክል ዝኾነ መስመር፣ የውፅኦ ካብቲ ያኒ ቅኑዕ ዝኾነ እምነትን እንታይ ዝበሃልን። ግን ደኣ ኸኒ ዕልሚ እዩ፣ ረብል ዓለሚን ስብሓን ወተዓላ ወሪድዎ፣ ረብል ዓለሚን ስብሓን ወተዓላ ያኒ እንታይ ዝበሃል ጥበባት ናቱ፣ መገድታት ናቱ ገይሩሉ፣ ስርዓታት ናቱ ገይሩሉ፣ ተእሲር እቲ እንታይ ዝበሃል ኣሰር ናቱ ገለመታት ኣለዎ ማለት እዩ። ግን ደኣ ኸኒ ካብቲ ዝሓረሞ ረብል ዓለሚን ስብሓን ወተዓላ ከም ንዓና። ካብኡ እዚ ተጠሚሩ፣ ጠይብ፣ ኣስር ኣቢሎም፣ ሓታ እቲ መሳፋ ኣብ መንጎ እዘን ጥማራት እዚኣተን ከመይ ክኸውን ዝግብኦ፣ ጠይብ፣ በይና ንየማን ድዩ ወላ ንጸጋም ድዩ ዝኣስረን፣ እዚታት ኩሉ ነናቱ እንታይ ዝበሃል ሲስተም ኣለዎ። እዚኣቶም ክኣስሩ እንከለዉ፣ ጠይብ፣ ዳሕራይ ኣብኣተን ንዓኣተን ነዚኣተን ዘሳርሕ እንታይ ዓይነት ቃላት ዝብልዎ ኣለዎ። እዚ እንታይ ዝበሃል ንብሎ፣ እቲ ሩቅያ ንብሎ ማለት እዩ። እዚ ሩቅያ፣ ጠብዓን ሩቅያ ማለት እንታይ ማለት እዩ? ከምዚ ዱዓ ማለት እዩ። ከምዚ እንታይ ዝበሃል፣ ያኒ ምልማን ማለት እዩ። ንሕና ንረብል ዓለሚን ኢና ንልምን። እቲ ሩቅያ ናትና ንረብል ዓለሚን ለሚንካ፣ ያኒ ናብኡ ኢኻ ተጸጊዕካ፣ ሓይልነት ከም ዘይብልካ እንዳርኣኻ፣ ያኒ ብድኽመትካን ያኒ እንታይ ዝበሃል ናትካ ትቐርቦ ኣለኻ ንረብል ዓለሚን ስብሓን ወተዓላ። ነዚ ዝኣመሰለ ሕማም ይኹን ወይ እንታይ ዝበሃል ወፅዓ ገለመታት ረብል ዓለሚን ከልዕሎ። እቲኣቶም ግን ናብ ሸይጣን እዮም ዘብሉ ማለት እዮም። ሕጂ እሳተን ቱፍ ቱፍ ክብሉለን በተን ቃላት እሳቶም ዝብልዎ ዘሎ፣ በቲ ዱዓ እሳቶም ዝብልዎ ዘለዉ፣ እዚኣተን ዝሰርሓ ማለት እዩ። ብቁድረት ናይ ረብል ዓለሚን ስብሓን ወተዓላ ወብድልየት ናይ ረብል ዓለሚን ስብሓን ወተዓላ እንተ ደኣ ደልዩ ረብል ዓለሚን ስብሓን ወተዓላ እዚኣተን ክሰርሓ። ባረከላሁ ፊክ ሸኽ ኣቡ ሓኒፋ። እንሻኣላህ መሰጋገሪ ኣላትና ክንምለስ ኢና፣ ክንቅጽል ኢና ማለት እዩ። ባረከላሁ ፊክ። ክቡራት ተኸታተልቲ፣ መሰጋገሪ ኣለና፣ ድሕሪ መሰጋገሪ ክንምለሰኩም ኢና። ምሳና ጽንሑ። ክቡራት ተዓዘብቲ፣ ቴሌቪዥን ሰላም በዚ ዝስዕብ ቀጥታ ፈነወ ክትከታተሉ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ስም ናይ ቻናል ሰላም ቲቪ፣ ሱሄል ሳት ካልኣይ 11310 ቨርቲካል፣ ሲምቦል ሬት ወይ ከዓ ደረጃ ምልክት 3000። ሓዲስ 23፣ ንጽቡቕ ስራሕ ምቅልጣፍ። ኣቡ ማሊክ ኣልሓርሲ ኢብን ዓሲም ኣልኣሽዓሪ ረዲየላሁ ዓንሁ ናይ ኣላህ ልኡኽ ከምዚ ኢሎም ይብሉ፣ ጽርየት ፍርቂ ወይ ክፍሊ ናይ እምነት እዩ። ኣልሓምዱሊላህ፣ ንኣላህ ምስጋና ይብጽሓዮ፣ ሚዛን ትመልእ፣ ሚዛን ትመልኦ፣ በቲ ሒዛቶ ዘላ ከቢድ ትርጉም ዘለዋ ሚዛን ዝገልጽ እዩ። ሱብሓነላህ ወልሓምዱሊላህ፣ ካብ ኩሉ ጉድለት ንጹህ ምስጉንን ዝኾነ፣ ኣብ መንጎ ሰማይን ምድርን ዘሎ ቦታ ይመልኦኦ። ሰላት ወይ ስግዳን መርትዖ እዩ። ሰደቓ ወይ ምጽዋት ድማ ናይ እምነትካ መረጋገጺ እዩ። ሰብሪ ወይ ትዕግስቲ ናይ ብርሃን ጮራ እዩ። ቁርኣን ወይ ክምስክረልካ እዩ ወይ ድማ ኣብ ልዕሌኻ ኣንጻርካ ክምስክር እዩ። ኩሉ ሰብ ኣብዛ ዓለም ተንቀሳቓሳይ እዩ። ነብሱ ንኣላህ ዝሃበ፣ በቲ ኣላህ ዝኣዘዞ ዝኸደ ደሓነ። ወንጀል ወይ ከዓ ዝኑብ ዝሰርሐ ጠፍአ። ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ፣ ተመሊስናኩም ኣለና። ምሳና እውን ሕጂ ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ወራህመቱላሂ ወበረካቱ። ሸኽ ኣቡ ሓኒፋ። وعليكم السلام ورحمة الله تعالى وبركاته። ኣደምሶን፣ ያ መርሓባ። ኣላህ ይሰልመክ፣ ሓያከላ። ኣቡ ሓኒፋ፣ ሕጂ ኣብዚ ክንሪኦ ዝጸናሕና ስእልታትን እንድሕር ርኢኻዮ ማለት ዝተፈላለየ ጨጉርታት ኣሎ፣ ካልእ እውን ብዙሕ መሳርሕታት ኣሎ፣ ወላ እውን ደም እውን ኣሎ። ኣብቲ ወረቐት እውን እንድሕር ርኢና ደም እውን ኣሎ። ከምኡ እውን፣ እንስሳ ከምዚ ጭሩ ንእሽተይ ተቐተለት እውን ኣላው። ዝኣመሰሉ ነገራት ኣለዉ። ሕጂ እዚ፣ ክንፈልዮም ዶ ንኽእል? ማለት ንሕና ሕጂ ዕቁድ ክንብል ከለና ምስዚኣቶም ተኣሳሰረ ነገራት ኣለዎ ድዩ? ወይስ ዕቁድ ክበሃል ከሎ፣ ረብጥ ዝኸውን ጥራሕ እዩ ወይ ከዓ ዝእሰር ነገር ጥራሕ እዩ ነቲ ዕቁድ ንብሎ? እዋ። ባረከላ ፊክ እንሻላ ተዓላ ኣደምሶን። ኣብ ዝሓለፈት ፕሮግራም፣ ሰምዓካ ኣለኹ እንሻላ ተዓላ። ኣብ ዝሓለፈት ፕሮግራም ብዛዕባ ናይ እንታይ ተዛሪብና ነርና መስለካ? ብዛዕባ ስሕሪ ጠላስም ዝበሃል፣ እቲ ናይ ጠላስም ዝፀሓፍ እንታይ ዝበሃል ኣለና ማለት እዩ፣ ብቀለም ዝፀሓፍ ኣለዎ፣ ኖ? በቲ ብዝያዳ ድማ በቲ ናይ መዴ ንብሎ ንሕና ኣብ ቆልዑትና እንከለና ቁርኣን ክንቅርእ ክንሓፍዝ እንከለና ኣብ ሎሕ ዝከርካ እቲ ሚዳድ ገለ ምንታይ ንጥቀመሉ ዝነበርና ብኡ ጸሊም ኢንክ ገለ። ጠይብ፣ እዚ እንታይ ይብልዎ ማለት እዩ? ካብቲ ናይ ያኒ ስሕር ኣስወድ፣ ጸሊም ዓይነት ናይ ስሕሪ ገለ ምንታይ ዳሕራይ እዚኣተን። ጠይብ፣ ጠላስም፣ ከምዚ እንታይ ዝበሃል፣ ኳድራቶ እንታይ ዝበሃል ኣቢሎም ሽዑ ውሽጡ እንታይ ዝበሃል የብሉ ማለት እዩ። ፊደላት ኣሎ፣ ጸሓፍ ቃላት ኣሎ፣ ሽማት ናይ ኣጋንንቲ ገለ ምንታይ ኣሎ። እዚ ሕጂ፣ እዚ ዓይነት ናይ ስሕሪ ጠላስም ይበሃል ማለት ጠልሰም። ጠላስም ማለት ድማ ቋንቋ ናይ ዓረብኛ ድማ ሓደ ነገር ሲ ትርጉም ዘይብሉ ንዓኻ ትሪኦም ከለኻ፣ ክትብሉ ከለኻ፣ ጠይብ፣ ትርጉም ይብሉ። ሕጂ ሓደ ሰብ ብቻይኒዝ ኣብ ቅድሚኻ ክዛረብ ገለመታት እንድሕር ደኣ ሰሚዕካ፣ ንስኻ ቻይኒዝ ዘይትፈልጥ እንድሕር ኮንካ፣ ትርጉም ዘይብሉ ዘረባ እዩ ንዓኻ ክዛረበካ ዘሎ። ስቕ ኢሉ ይብለካ ኣሎ፣ ንስኻ ኣይትርድኦን ስለ ዝኾንካ ትርጉም ዘይብሉ። ግን ኣብቲ ናቱ ሕብረተሰብ ምስቶም ናቱ ቋንቋ ዝዛረቡ ገለመታት እዚ ዘረባ እዩ። ግን ንዓኻ እንታይ ብዙሕ ንዓኻ ስብሓንላህ ስለ ዘይፈለጥካዮ፣ ስለ ዘይተረዳእካዮ፣ ጠይብ፣ ዝሓለፈ ከብዙሕ ቁም ነገር ዘለዎ ነገራት፣ ተዘረባ ዝነበረ ክኸውን ይኽእል እዩ። ግን ንስኻ ስለ ዘይተረዳእካዮ ቁም ነገር የብሉን ንዓኻ። ሶልካ እንታይ ዝበሃል እዩ። ከምኡ ድማ እዚ ንሕና ጭሕግርጋር ገለመታት ንሪኦ ንዓና እንታይ ዝበሃል የብሉን። ያኒ ትርጉም የብሉን። ኣይንርድኦን ኢና ንሕና። በቲ ንሕና ዘይንረድኦ ቋንቋ እዩ ተጻሒፉ ዘሎ። ኣብዚ ዘሎ ቋንቋ፣ ኣብዚ ዘሎ፣ ያኒ፣ በቲ ናታቶም እንታይ ዝበሃል፣ ሪኢኻ ኣለኻ፣ ትእዛዛትን ገለመታትን ወይ ድማ ጠለብ፣ ያኒ ከምዚ ሕቶ ወይ ገለ ለመና፣ እዚ ንሕና ኣይንርድኦን ኢና። ብኸምኡ ንዓና እንታይ ይበሃል እዚ? ጠላስም ይበሃል። ስሕሪ ጠላስም፣ እዚ ናይ ጠላስም ንሕና ዘይንርድኦ ቋንቋ ሒዙ ዘሎ ዓይነታት ገለ። ሕጂ እዚ ሓደ ዓይነት ናይ እንታይ ዝበሃል እዩ? ናይ ስሕሪ። ሕጂ እዚኣ ሓደ ዓይነት ንስኻ ትሪኦ መብዛሕትኡ እዚ ናይ ሕጃባት ገለመታት ተብሉ ዘሎ እንድሕር ደኣ ከፊትካዮ እዚ ዝኣመሰለ ቋንቋ ዝሓዘ እዩ። ቋንቋ ንስኻ ዘይትርድኦ፣ ቋንቋ ናይ ደቂ ሰብ ዘይኮነ፣ ናይ ደቂ ሰብ ቋንቋ ኣይኮነ። በጀካ እቶም ተማሃሮ ሓደ ሓደ ካብቶም ስሕሪ ገለመታት ዝገብሩ ሰባት ተማሂሮሞ ነዚ ዓይነት ናይ እንታይ ዝበሃል እዚ ቋንቋ እዚ ንሳቶም ክራኸብሉ፣ ጠይብ፣ ምስቶም ኣጋንንቲ። ያላ እዚኣቶም ተወሰኑ ዓይነታት ለካስ ኣብ ዓለም ሲ ይፍቀዱ እዮም እዞም ሰባት እዚኣቶም ነዚ ጽቡቅ ገይሮም ዘርድእዎም ገለመታትን፣ ኣደም ሰብ እምበር ቋንቋ እዩ። ከምኡ ድማ እዚ ናይ ስሕር ናይ እንታይ ዝበሃል ንብሎ ዘለና፣ እዚ ናይ ስሕር ረብጥ ገለመታት ወይ ድማ ስሕር ልዑቀድ፣ እዚ ናይ ምጥባር ገለመ ቋንቋ እዩ። ኣይትርድኦን ኢኻ ንስኻ። ክንደይ እንታይ ዝበሃል ኣብ ቅድሚኻ ፈትልታት ተቢሉ ተኣሲሩ ገለመታት ኢኻ ኣለኻ ገለመታት ደኣ። እዚ ንዑ ጽቡቅ ገይሮም ዝርድእዎ ሰባት ኣለዉ። እንተ ደኣ ካብቲ ስሕሪ ገለመታት እንድሕር ኮይኑ፣ እቶም ኣጋንንቲ ድማኒ እዚ ዝርድእዎ ነገራት ኣሎ። ሕጂ ከምዚ ኣብዚ ስእሊ ንሪኦ ዘለና ንሕና፣ ጠይብ፣ እቲ ዓይነት ናይቲ ገመድ፣ እቲ እዋን ንሱ ዝእሰረሉ፣ ምስኡ ዝበሃል ቃላት ኣሎ፣ ባህርያት ናቱ ኣለዎ። ስቕ ኢሉ ኮፍ ኢሉ እንከሎ በልና ሓደ እዚአን ገመድ እዚኣተን እስከ ኣሲርካ ንክስቶ ከምዚኣ ግበረለይ። ሕጂ ብዝኾነ እዋን ኣይኮነን ንሱ ዝገብሮ። ኣሎ ተወሰነ እዋን ኣሎ፣ ቅድሚኡ ዝመጽእ ኣገባብ ኣሎ። ንሕና ኣብ ሰላት ክንቀርብ እንከለና እንታይ ይብለና ረብል ዓለሚን ስብሓን ወተዓላ? "ኩዙ ዚነተኩም ዕንደ ኩሊ መስጅድ።" ጠይብ፣ ሰላት ክትመጽእ እንከላ፣ ጠይብ፣ ተዳለውላ። ረብል ዓለሚን ምዕደና ኣብዚ ዝበለጸ ክዳን፣ ዝበለጸ ኣገባብ፣ ዝበለጸ ጠባይ፣ ዝበለጸ እንታይ ዝበሃል፣ ያኒ፣ ይብለካ እቲ ተዳለውነት ገለመታት ሒዝኩም ቅረብዋ እታ ሰላት። ሰላት እኮ ዓብዪ፣ እንታይ ዝበሃል ዘለዋ፣ ኣገዳስነት ዘለዋ ስለ ዝኾነ ሲ ተገደሱላ። እዚ ንኣላህ ንስኻ ከተኽብር፣ ንኣላህ ስብሓን ወተዓላ ንስኻ ያኒ፣ ክተርኢ ምእንታን ፍዕለን ተገዲስካ ኣለኹ ከምዚ ከለኻ እዚ ተግባር እዚ ክትሕጉሶ ኢልካ። በቲ ሓደ ሸነኽ ድማ እቲ ሳሕር ድማ ክሕጉሶ ነቲ ሸይጣን ዝወስዶ እንታይ ዝበሃል፣ ያኒ፣ ስጉምትታት ኣለዉ፣ ኣደምሶን። ስለዚ ሓተ እዚኢታት ክጥመርን እዚ ክእሰር ከብል እንከሎ ኣለዉ ቅድሚኡ ዝመጽእ እንታይ ዝበሃል ኣለዎ ጠባያት ገለመታት ኣለዉ። ቅድሚኡ ዝመጽእ፣ እንታይ ዝበሃል ኣለዎ፣ ያኒ፣ እስትዕዳዳት ገለመታት ኣለዉ፣ ተዳለውነት ገለመታት። ብኸምኡ ይምረጽ እቲ እንታይ ዝበሃል፣ እቲ ገመድ ይኹን ወይ እቲ ፈትሊ ይኹን ወይ እቲ፣ ያኒ፣ ሓታ ናይ እንስሳ ጨጉሪ፣ ናይታ ሰበይቲ ጨጉሪ፣ ያኒ፣ ንምሻለካ ሕጂ ካብቲ ምሽጥ ናታ ወሲደን ኣቢለን ሰሪቐን ገለመታት፣ ጠይብ፣ ንዓኣ፣ ያኒ፣ ከሳቕይኣን ንዓኣ ከብልኣን፣ ጠይብ፣ ካብቲ ጨጉሪ ተወሲዱ እኹል እንድሕር ኮይኑ ማለት ሲ እንታይ ዝበሃል እንድሕር ኮይኑ እኹል ዝኾነ፣ ያኒ፣ እንታይ ዝበሃል ካብቲ ጨጉሪ ተወሰደሉ እንድሕር ኮይኑ ኸላስ ተዘየለው ይውሰኸሉ። ካብ ካልእ ከምዚ ሕጂ ንሕና ንሪኦ ዘለና እዚ ሕብራዊ ኣብዚ እንታይ ዝበሃል ዝርኢ ኣለኻ፣ ኣብዚ ፈትሊ ገለመታት ተወሲኹሉ ዘሎ። እዚ ጨጉሪ ናይ እንታይ ዝበሃል ክኸውን ይኽእል፣ ናይ ጓል ኣንስተይቲ ክኸውን ይኽእል እዩ ኣደምሶን። ወይ እንተ ደኣ ዘይተረኸበ ናይ ካልእ እንስሳ ኣብ ልዕሊኡ ሽዑ ኣለዋ ፈትልታት፣ ተወሰነ ዓይነት ናይ ፈትልታት ገለመታት ኣሎ። ሕጂ ኣብ ዓድና ነይሩ ምሽ ቀደም እቶም ሰብ ዛር፣ ጠይብ፣ ንዓ ይቁርዕ ገለመታት ሽዑ፣ እሂ እንታይ ደኣ ደሊኻ ገለመታት መቕንዓት ደልየ። ከመይ ዝኣመሰለ መቕንዓት ናይ ገለ ዓሊ ገለ ዶ? ቀይሕ፣ ቀጠልያ፣ ጠይብ፣ ዳሕራይ ጨና፣ እተን ዓይነታት እውን ኣሎ። እንታይ ዝበሃል፣ ሰለስተ እንታይ ዝበሃል ዘለዋ ባንዴራ ናይ ኢትዮጵያ ብጫን ቀጠልያን ቀይሕን። ጠይብ፣ እዚኣተን ኣምፅኡለይ ገለመታት፣ ምሻለካ ገለመታት። ሕጂ ንዑ ክሕጎሱ ኢሎም ንሳቶም እዚታት ናይ ግድን የምፅኡሉ። ንዑ ቀይሕን ቀጠልያን ብጫን ይበሃል። እዋኒ። ሕጂ እቲ እንታይ ዝበሃል ኣደምሶን፣ እቲ ጨና ሃሊሉ እኮ እዩ፣ እቲ እንታይ ዝበሃል፣ ኣሳሰን ንሳቶም ጨና፣ ጥዑም ጨና ይፈትዉ እዮም። ግን ደኣ ኸኒ እቲ ጥቁስ፣ እቲ ኣብዚ ድሌ ዘሎ ዓይነት ናይ ጠባያት ናይ ገለመታት፣ እሱ እዮም ክረኽቡ ደልዮም ንሳቶም። ነዚኣተን እዮም እንታይ ዝበሃል ክበፅሕወን ደልዮም ዘሎ። ብኸምኡ እዮም ነቲ ሰብ እዚ፣ እዚአን ኣምፃለይ፣ እዚአን ኣምፃለይ፣ እዚ ምፃእ፣ እዚአን ግበር፣ ከምዚ ግበር፣ ገለመታት ኢሎም ንሳቶም ዘብልዎ ማለት እዩ ነቲ ሰብ። ሕጂ እዚ ናይ ኣሎ ንሓንሳብ እንስሳ እውን ይሕረድ እዩ ኣደምሶን። ጠይብ፣ ንሓንሳብ እዚኢታት፣ እንታይ ዝበሃል የብልዎ እዮም። ያኒ ብደም ናይ እንስሳ ገለመታት የብልዎ፣ ይለኽይዎ። ኣብቲ ደም የጥልቕዎ። እዚ እንታይ እዮም ደልዮም ዘለዉ? ኣሎ ቀሊል ሸዓ ንሸዓ ጠሚሩ ቢሉ ገለመታት፣ እንታይ ቱፍቱፍ ገለመታት ኢልና ንኸይድ። ኣሎ ድማ ዓብዪ ስራሕ ዘድልዮ። ንክልተ ሰለስተ መዓልቲ ዝኸውን እዩ ዝወስድ እዚ። ወይ ዝያዳ ካብኡ። ኣብኡ ኣብ ገለ የጥልቆ፣ ኣብኡ ሓድር፣ ዳሕራይ ተጠልቂና ኣቢለ መጻ፣ ዳሕራይ ካብኡ ውፂኡ ናብ እንታይ ዝበሃል የእትወን፣ ናብ ደም ናይ ሓደ እንስሳ እትወን። ጥቁስ፣ እዚ እቲ እንታይ ዝበሃል ዝውሰድ፣ ጠባያት ዝውሰድ፣ ንምንታይ ክበፅሑ እዮም ንሳቶም? እቲ ዝኸበደን ዝኸፍአን ዓይነት ናይ እንታይ ዝበሃል ናይ ውፅኢት ካብዚ ዝሃስዮን ዝጎድኦን ነቲ ወዲ ሰብ ክበፅሑ ምእንታን እዮም። እዚ ሕጂ ደም ዘለዎ መስል ኣቡ ሓኒፋ፣ ሓደ ካብቲ ተገይርሉ ዝነበረ ንረሱሉላሂ ሰለላሁ ዐለይሂ ወሰለም እዚ ዓይነት ናይ ስሕሪ ደንጉዩ መጻካ ኣሎ መስለኒ ድምፀይ። ብኸምኡ ረብል ዓለሚን ስብሓነ ወተዓላ ፍልይ ኣቢሉ ካብቲ ካልእ ተፈላለየ ዓይነት ናይ ስሕሪ ደቂ ሰባት ዘብልዎ እታ ዝኸፍአት፣ ጠይብ፣ ወይ ድማ ሓደ ካብቲ ዝኸፍአ ክብሉ ካሉ እዚ ከርእየና ምእንታን ኢሉና፣ ወሚን ሸሪ ነፋሳቲ في العقد ተዓወዝ ብረቢ ልዓለሚን ስብሓን ወተዓላ። ኣኑ በጀካ ረቢ ልዓለሚን ተዘይኮይኑ ስብሓን ዘድሕነካ ካብ ከምዚታት ዝኣመሰለ እምበረ እስኻ ካብቶም ርሒቖም ዘለዉ ካብ ረቢ ልዓለሚን ስብሓን ወተዓላ እንተ ደኣ ኣለኻ ኮይንካ ረቢ ልዓለሚን ስብሓን ወተዓላ ዘይኣልዮምን ዘይሕልዎምን እንተ ደኣ ኮይንካ ንስኻ ጠይብ ኣብ ከምዚታት ንክትወድቅ ቀሊል። ፈረቢ ልዓለሚን ስብሓን ወተዓላ እቲ ሓደ ንዓኻ ካብ ዘድሕነካን ኣሰላሙ ዓለይኩም። ክቡራት ተኸታተልቲ፣ ምናልባት ኔት ጸገም ኣለዎ መስለኒ፣ ኣቡ ሓኒፋ። ሕጂ እውን ተቋሪጽና ኣሎ። እንሻኣላህ ክምለሰና እዩ። ባረከላ ፊኩም። ምናልባት ድምፀይ እውን ኣይሰምዖን ነይሩ ከይከውን፣ ኣብቲ ማለት ደንጉዩ መጾ ነይሩ ንዕኡ። ስለዚ እንሻኣላህ ክመጻና እዩ ኣቡ ሓኒፋ ብኢዝኒላህ። ምሳና ኣለኻ ኣቡ ሓኒፋ? ኣለኹ ምሳኻ። ኣዎ፣ ዓንተ ወይ እውን እዛረበካ ነይሩ፣ ግን ደንጉዩ መጽእ ነይሩ እቲ ዘረባ፣ ከምኡ ገለ ነይሩ። ኣዎ። ብኸምኡ ሃይኮ። ኣዎ። ሓዘለይ። ኣዎ። ጸገም የለን። ኣቡ ሓኒፋ፣ ኣብቲ ናይ ዕቁድ እንዲና ዛረብ ዘለና ሕጂ፣ ማለትሲ፣ ኩሉ ዕቁድ እሳቶም ዝገብርዎ፣ ኣብ ስሕር ጥራሕ ዝጥቀምሉ ድዩ? ማለትሲ፣ እቲ ዕቁድ ዝበሃል ነገራት ምስ ናይ ዓይኒ፣ ምስ ሓሰድ ርክብ የብሉን መስለኒ። ኣዋ፣ ሕጂ ኣብ ስሕር ጥራሕ ዝጥቀምሉ እዮም ማለት እዩ። ኣብዛ ናይ መጨረሻ ስእሊ እንድሕር ርኢኻያ፣ ወረቐት እውን ደም ዘለዋ ነይራ፣ ቁፅሪ 5 ነይራ። ምናልባት ሕጂ እዚታት ከኒ እንታይ ዝኾነ እዩ? ማለት ምስቲ ናይ ዕቁድ ነገራት፣ ዘራኸብ ነገር ኣሎ? ወይሲ ካብቲ ዝጥቀሙሉ ሓደ እውን እዚ ዝተፈላለየ ነገር ካብቲ ሰብ ወሲዶም ዝጥቀሙሉ፣ ከም ደም ድዩ? ወይ ከዓ እዚ ናይ ብፍላይ ድማ ኣብ ደቂ ኣንስትዮ ናይ ኣዴታተን ተኣሽሙ ዝመፅእ ካብኡ ወሲዶም ገብሩ ገለ እዚታት ኣሎ እሞ ምናልባት ምስቲ ዕቁድ ነገራት እዚ እንታይ እንተኣሽሙ ኣለዎ፣ ርክባት ኣለዎ? ናይ ንሓሳብ ነቲ ሰብ ክጎድእዎ ምእንታን ክልተ ሰለስተ ተፈላለየ ዓይነት ናይ ስሕሪ። ሕጂ እቲ ስሕር እንታይ ዝበሃል ዑቀድ እዚአን እንታይ ዝበሃል እየን ኣለዋ ቃላት ዝበሃላ። ጠይብ ነተን ፈትሊ እንዳኣሰሩ ጠይብ ንዓኣተን ነተን ዝበሃላ ኢልወን ቱፍቱፍ ይብለላ ጠሚርዋ ይኸይድ ናብታ ሓንቲ ናብታ ካልኣይቲ ከምኣ እንዳገበረ ክንዲ ምንታይ ዝኸውን እንታይ ዝበሃል መዲቡ ኣሎ ንሱ፣ ተን ዝኣስረን ዘብለን እዚ ተወሲኑ ገልመታት ስለ ዘሎ ጠይብ ካብኣተን ኣይሓልፍን እዩ ንሱ ወይ ካብኣተን ኣይጎደልን እዩ። እዚ ንባዕሉ እኹል እዩ። እዚ ንባዕሉ እኹል እዩ። ብኸምኡ እዮም ሰይድና ሙሓመድ ሰለላሁ ዐለይሂ ወሰለም እንታይ ኢሎምና መስለካ? መን ዓቀደ ዑቅደተን ወነፈተ ፊሃ ፈቀድ ሰሐር ወመን ሰሐረ ፈቀድ ከፈር። ወላ ክፃወት ኢሉ ኣብዚ ፃወታ የለን። ወላ ክፃወት ኢሉ ወላ ምሽ ኣለካ እቶም ስሕሪ ዝገብሩ እኮ ከምዚኦም ዝገብሩ ገለመታት ኢሉ ሓደ ሰብ ክላገፅ ክፃወት ገለመታት ኢሉ እንድሕር ደኣ ገመድ ድዩ ኣሲሩ ወይ እቲ ዕማማ ናቱ ድዩ ኣሲርዎ ገለ ኣስር ኣቢሉ ከምዚኦም ዝብሉ ኢሉ ቱፍ ቱፍ ተይልላ ኢሎም ረሱሉላሂ ሰለላሁ ዐለይሂ ወሰለም እዚ ሰብ እዚ ካይተፈለጦ ኣብ ስሕሪ ኣትዩ ኣሎ። ሰሐር መን ዓቀደ ዑቅደተን ወነፈተ ፊሃ ፈቀድ ሰሐር ወመን ሰሐረ ፈቀድ ከፈር። ወላ ክፃወት ኢሉ። ወላ ክፃወት ኢሉ እዚ ናይ እንታይ እዩ ዝበሃል? ሕጂ ጠብዓን እንታይ ኣለና ኣብዚ? ንዓና እንታይ እዩ ዝበሃል? እንታይ እዩ ዝበሃል ኣለና? መዋኒዕ ተክፊር። ሓደ ሰብ እዚ ካፊር እዩ ኣብ እንታይ እዩ ዝበሃል ወዲቑ ገለመታት ንኻይትብሎ እንተ ደኣ ጃሂል እንድሕር ኮይኑ ሙምኪን እዚ ሰብ እዚ በታ ጅሁል ናቱ ዩዕዘር፣ العذر بالجهل ኣው እንታይ እዩ ዝበሃል ሰብ እዚ በዚኣ እንታይ እዩ ዝበሃል ኣቢሉ ስብሓና ድሒኑ በታ እንታይ እዩ ዝበሃል ግን ኣኸኒ ፈልጥ እንድሕር ኮይኑ እዚ ንዛረበሎ ዘለና ኢሎም ረሱሉላሂ ሰለላሁ ዐለይሂ ወሰለም እንተ ደኣ ሓደ ሰብ ንሓንቲ ገመድ ኣሲሩ ቱፍ ቱፍ ኢሉላ ከምቶም ቶም ስሕሪ ዝገብሩ ጠይብ ወላ ክፃወት ኢሉ ቱፍ ቱፍ ኢሉ ኣብታ ዝኣሰራ እዚ ዓይነት ናይ ስሕሪ እዩ። ኣብ ስሕሪ ዝገብረና ፈቀድ ከፈር። እዚ ነቲ ሰብ ዝፍለጥ ዘሎ እንድሕር ኮይኑ ዓብዪ እንታይ ዝበሃል እዩ። ሓተ ከምቲ ንሳቶም ዝገብርዎ ንኻይትገብር ንስኻ ወላ ክትፃወት ወላ ክትላገፅ ወላ ክትዘናጋዕ ገለመታት ኢልካ ክልኩል እዩ። እዋ፣ ረቐም 4። እቲ ምጥማርን እቲ ምእሳርን ሲ ሓይሊ ከም ዘለዎ ናብ ሓደ እንታይ ዝበሃል ከም ዝጎድእ ከርእየና ምእንታን በቲ ናይ ቁርኣን ፍልይ ኣቢሉ ካብቲ ካልእ ተፈላለየ ዓይነት ናይ ስሕሪ ንዓ ክዝክራ እንከሎ ክጠቕሳ እንከሎ ጠይብ ወሚን ሸሪ ነፋታት ፊል ዑቀድ ወይ ድማ ኣብቲ ነዚኣ ከበርህ ዝበለና ረሱሉላሂ ሰለላሁ ዐለይሂ ወሰለም መን ዓቀደ ዑቅደተን ፈነፈተ ፊሃ ፈቀድ ሰሐረ ወመን ሰሐረ ፈቀድ ከፈር። ፈእዚ ሓይሊ እዚ ከም ዘለዎ መን እዩ ሓይሊ ሂብዎ? ረብል ዓለሚን ስብሓነ ወተዓላ ሂቡ። እንተ ደኣ ደልዩ ረብል ዓለሚን ስብሓነ ወተዓላ እዛ ነገር እዚኣ ነቲ ሰብ ከምታ ተመዲባ ዘላ ክትጎድኦ ክትሃስዮ ወይ ክተብሎ ክትዕንቅፎ ረብል ዓለሚን ስብሓነ ወተዓላ ፈተና ንክኾነ ነቲ ወዲ ሰብ ከምኡ ድማ ብዙሕ ነገራት ረብል ዓለሚን ስብሓነ ወተዓላ ክህቦ ምእንታን በዚ ንሱ ናብኡ ዝውዕል ዘሎ እዚ ዝመፁ ዘሎ ህባ ዝመፀ ዘሎ፣ ያኒ፣ ስብሓንላህ፣ ሃድያ ካብ ረብል ዓለሚን ስብሓን ወተዓላ ዓጂብ እዩ። እዚ ብከምዚታት ዝሓምም፣ እዚ ብከምዚታት ግን እቲ ሰብ ቁሩብ እቲ ዘይርድኦ ነይሩ እንትኸውን፣ ረብል ዓለሚን ስብሓን ወተዓላ እዚ ነገር እዚ ሲ በጀካ ኸይር ደሊልካ ደኣ ኣሎ እምበረ፣ ተዘይኮነስ ኣይምውዓሎን ናባኻ። ጠይብ፣ ቁሩብ ተለ እንድሕር ደኣ ተረዲእዎ ሓደ ወዲ ሰብ ሲ፣ ፍዕለን በቲ ሓደ ሸነኽ ንሳቶም ተዓዊትና ብሉ ኣለዉ፣ እቶም ስሕሪ ዝገብሩ ዘለዉ፣ በቲ ሓደ ሸነኽ ንስኻ ኢኻ ተዓዊትካ፣ ለኣኑ ብዙሕ ነገራት ንዓኻ ዝህበካ ረብል ዓለሚን ብኻልእ ዘይምህበካ፣ ወይ ድማ ዘይምረኸብካዮ ብኣተን መጻኻ ኣለዋ። መቕፊራ ካብ ረብል ዓለሚን ስብሓን ወተዓላ፣ ረፍዕ ደረጃ፣ ረብል ዓለሚን ክብ ከብሎ እቲ ደረጃ ናትካ ኣብ ኣኺራ፣ ብዙሕ ነገራት ካብቲ ንስኻ ሒኹ ኢልካ ዝገበርካ ጌርካ፣ ዘጥፋእካ ኣጥፊእካ፣ ወይ ድማ፣ ያኒ፣ ስብሓንላህ፣ ብገንዘብ ኮይኑ ብጓል እንታይ ክትረኽበን ዘይትኽእል ጥቕምታት ረብል ዓለሚን ስብሓን ወተዓላ በዚኣ ይምጻልካ፣ በዚኣ ይህበካ። እዚ ጠቓሚ ኸኣ እዩ። ግን ደኣ ኸኒ ነቲኣቶም ድማ እንታይ ኮኖም ኣሎ ማለት እዩ። ጠይብ፣ ዓወት እንተዓዊትና ገለመታት መበሊኦም ገለመታት ክኸውን ኣሎ ማለት እዩ። ጠይብ፣ ስለዚ ሲ እዚ ናይ ዑቁድ ሓደ ዓይነት ናይ ስሕሪ እዩ። ግን እሳቶም ምእንታይ ነቲ ወዲ ሰብ ክጎድኡ ካልእ ናይ ካልእ ዓይነት ከምዚ ናይ ስሕሪ ጠላስም ምስኡ መጽእ ማለት እዩ። ሕጂ እዛ ወረቐት ኣብ ቅድሚ፣ እዛ ወረቐት እዚኣ ኣደምሶን። ጠይብ፣ ምስኣ ድማ ዘሎ እቲ ናይ ደም። ጠይብ፣ እንታይ ይገብራ ኣሎ ማለት እዩ? እዚኣ ስሕሪ ጠላስም። ጠይብ፣ ወስትኽዳም፣ ጠይብ፣ السحر الأحمر، ليس السحر الأسود. السحر الأسود ዝኾነ ጸሊም ዝጸሓፍ እንታይ ዝበሃል ዳሕራይ ዝቕበርን ዝድፈንን ኣብ እንታይ ዝበሃል ኣብ መሬት ዝኣቱ። እዚ ዝኸፍአ ዓይነት ናይ እንታይ፣ ሓደ ካብቲ ዝኸፍአ ዓይነት ናይ እንታይ ዝበሃል ክኾን ኣሎ ማለት እዩ። ከምኡ ድማ ስሕር እንታይ ዝበሃል ደም ዝኣትዎ ናይ እንስሳ ድዩ? ንሽርክ ኢላ ተቢላ ተቐቲላ እዛ እንስሳ እዚኣ። ጠይብ፣ ዳሕራይ ኣይ ናይ እንስሳ እቲ ወዲ ሰብ ዘይበልዖ ዓይነት ናይ እንስሳ መብዛሕትኡ፣ ጠይብ፣ እንስሳታት ከምዚ ወኻርያ ገለመታት ምሻለካ እዚኣትን ንዓኣቶም ዓብዪ እንታይ ዝበሃል እዩ። ያኒ ጥቕሚ እዩ ንዓኣቶም መብቲ እንታይ ዝበሃል ኣብቲ ናይ እንስሳ ሓሪዶም ከብቲ ደሙ ገለመታት ዳሕራይ ትስግኡ ናብዚ ፋሕ ብልዎ በዚ ሸነኽ በዚ ዓዲ በዚ ሪኣላ እዚ ኩሉ ካብቲ እቶም ሸይጣውንቲ ምእንታይ ነቲ ወዲ ሰብ ከብልዎ፣ ያኒ ምሻለካ ከትሕትዎ ወይ ድማ ናይ ንዕቀት ዓይነት እንታይ ዝበሃል ዘብልዎ ነቲ ወዲ ሰብ። ጠይብ፣ እቲ ደረጃ ናቱ ዝቕልልን ያኒ እንታይ ዝበሃል ከም ዝግበር። ሕጂ እቲ ወዲ ሰብ ኸይድ እዚኣተን ገብረን ገለመታት በቲ ናይ እንታይ ዝበሃል በቲ ናይ ደም ዘለዎ ጽሕፍ ክልተ ዓይነት ወይ ሰለስተ ዓይነት ናይ እንታይ ዝበሃል ኮይኑ ኣሎ ማለት እዩ። ክልተ ናይ ወይ ድማ ሰለስተ ዓይነት ናይ ስሕሪ ኮይኑ ኣሎ ማለት እዩ። እታ ቀዳመይቲ፣ ጠይብ፣ እቲ ናይ እንታይ ዝበሃል ዘለና እቲ ናይ ዑቐድ ዝበልናዮ፣ እታ መበል ካልኣይቲ ድማኒ እዚኣ እታ ስሕሪ ናይ ጠላስም ወይ ድማኒ ናይ ደም መበል ሳልሳይ ድማ ብደም እዩ ድማ ተጻሒፉ እቲ ጠልሰም። በዚ ዝኣክል እንታይ ገይሮም ማለት እዩ? ሰለስተ ኣርባዕተ ዝተፈላለየ ዓይነት ናይ ስሕሪ ኣብኡ ብሓንሳብ እንታይ ዝበሃል ገይሮምሉ። ነዚ ወዲ ሰብ እዚ ኣብቲ ናይ እንታይ ዝበሃል ምፍዋስ ኩነታት ክኸውን እንከሎ ድማ ቁርብ ትለይ ክብር ይብል። ለኣኑ ብሰለስተ ኣርባዕተ ዝተፈላለየ መንገድታት ኢኻ ንስኻ ነዚ ክትፍውሶ ናይዚ ዘሎ፣ ናይዚ ዘሎ፣ ናይዚ ዘሎ። طيب. ባረከላሁ ፊክ። ዳርጋ ወዲኡ ኣሎ እቲ ግዜ ኢሉ። ዝኾነ ኮይኑ ኣቡ ሓኒፋ ምናልባት ኣብተን ዓንተወይ ዝጠቐስካየን ብፍላይ ኣብዚ ናይ ባምቡላታት እናገበሩ ብመራፍእ ዝወግኡ ገለ እዚ ከም ፕሮግራም ተተሓዘ ስለ ዘሎ እንሻኣላህ ንዑ እውን ክንሪኦ ኢና ማለት እዩ ኣብ ዝመፅእ ዘሎ ፕሮግራማት ናትና። ግን ኣብዚ ሕጂ ሓደ ካብ ዝበልካዮ ናይ ዕቁድ ጉዳይ፣ ረብጥ ገይሮም ዝገብርዎ፣ ነዚታት እውን ዕላጁ እንታይ እዩ ዝብል ከዓኒ ኣይ ስለ ደይተዛረብና ዘለና ምናልባት ነዚ ረብጥ እዚ እውን ከመይ ጌርካ ዕላጅ ይኸውን ዝብል፣ ተተሓዚ ክልቲኡ ስለ ዝኾነ ገለገለ ሰብ ሰሚዕዎ ስኒ እቲ ዕላጅ ናቱ ከዓ ከይሰምዖ ክኸይድ ፅቡቅ ስለ ዘይኮነ ኣብ ዝመፅእ ዘሎ ግዜ እዚ ረብጥ እዚ ብፍላይ ድማ እንታይ ዕላጁ ዝብል እንሻኣላህ ሒዝና ክንመፅእ ኢና። ባረከላሁ ፊክ፣ ጀዛከላሁ ኸይረን ክሳብ ሕጂ ዝሃብካና ማለት እዩ። الله يحفظكم إن شاء الله تعالى يا رب العالمين. ኣላህ ይሰልመክ፣ ባረከላሁ ፊክ። ከምኡ እውን ኩላትኩም ትከታተሉና ዘለኹም፣ ብጣዕሚ እንዳመስገና ዝመፅእ ዘሎ ግዜ እውን እንሻኣላህ ብሓባር ኣብዚ ክትርእይዎ ኢኹም። ናይዚ ጉዳይ ሎም መዓልቲ ዝዛረቦ ዕላጁ እንታይ ምዃኑ ማለት እዩ። ስለዚ ንዝመፅእ ዘሎ ክሳብ ንራኸብ፣ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ።